What's up guys, how you doing? ከመይ ኣለኹም? ድሕሪ ነዊሕ ቪድዮ ምጥፋእ፣ ድሕሪ ነዊሕ ፖስት ዘይምግባር ሎማዓንቲ ተመሊሰ ኣለኹ። ሎማዓንቲ ኣብ ደብረ ዘይት ክንከይድና፣ ካብ ኣዲስ ኣበባ ጀሚርና ክሳብ ደብረ ዘይት ክሳብ ሪዞርት ኣቲና ንመርዓውቲ ናይ ፎቶሹት ፕሮግራሞም ከመይ ጌርና ኣጸቢቕና ማዕሪግና ከም ንስእለሎም ከርእየኩም እየ። እዚ ማለት ንጥቀሞ ጊር፣ ንጥቀሞ ኣቑሑት ኩሉ፣ ካሜራና፣ ጊምባልና፣ ፕሮዳክሽን ኣቑሑትና ኩሉ ሙሉ ማለት እዩ። ስለዚ ሕጂ ኣብ ደብረ ዘይት በጺሕና ኣለና። ከምቲ ኣቐደመ ቢላ ርኢኩም ዝነበርኩም ናይ ኣዲስ ኣበባ ቪድዮ ክንመጽእ ከለና እተን ቪድዮታት ትርእይዎም ነይርኩም። So ምስታ ፒክቸርስ ስራሕ ከመይ ይመስል ክንርኣይ ኢና ሎማዓንቲ። The whole team ኣብዚ ከባቢ ይርከብ ኣሎ። ቢኒ ረዳትን መኪና ሹፌርና እዩ፣ ኣውቲስታና። በዚ ኣሎ ሳም ፒክቸርስ፣ ናይ ሳም ፒክቸርስ ፋውንደር። ሕጂ ቅድሚ ስራሕ ቁርሲ ክንበልዕ ኣብዚኣ ተኣኪብና ኣለና። ብሓንሳብ ክንከይድና። ያ፣ ሰብስክራይብ ላይክ ኣይትረስዑ። ከም ትሪእዎ ዘለኹም ሎኬሽን ነምበር 1 በፂሕና ኣለና። ማንም ሰብ ኣይስእለሉ ብጀካ ንሕና። ኣብዚኣ እንዳ ገርግስ ኣላ፣ ኣብዚኣ ትሪእዋ ኣለኹም። መጀመርያ ክንሳለም ኢና። ሽዑ በዚኣ ምፁ። Yes sir. ስለዚ መርዓውትና በዚ ኣምፂና ኢና ክንስእሎም። ትሪእዎ ኣለኹም፣ ያበደ ያበደ ቦታ እዩ። ነዚ ቦታ እዚ ክትፈልጥዎ ተደሊኹም just contact ጥራይ። I'm kidding. Anyways ነዚ ይመስል ትሪእዎ ዘለኹም። ነዚ ኣብዚና ክንስእሎም መርዓውትና ገና ይመፁ ኣለዉ። ንሕና ጥራይ ኢና ዘለና ሕጂ። ማንም ሰብ ስኢሉሉ ኣይፈልጥን። ከምታ ዝበልኩኹም ንሕና ባዕልና ረኺብና። ልብ ዝበለ ፀድፊ ካሜራ ዘለዎ ቪው። ዋው ዋው፣ just ዋው። ከመይ ይመስለካ ቢኒ? በላ ዶ እቲ ቦታ? Yes sir. ጽቡቕ ስራሕ ከም ንሰርሕ ኣይንጠራጠርን። ኣዲስ ኣበባ ካብቲ ስግር ኒዮ ዘሎ ጎቦ እያ ዘላ ሕጂ። ንሕና almost or like ከባቢ 45 ኪሎ ሜትር away ናብዚ ርሒቕና ኣለና፣ ናብ ደብረ ዘይት ኣንፈት ማለት እዩ። ትሪእዎ ዘለኹም እዚ ሓድሽ ገዛውቲ እዩ። ካብዚ ንታሕቲ ዳርጋ ከተማ የለን። በዚ ትሪእዎ ዘለኹም ከዓ ህልም ዝበለ ጎቦ እዩ። Just like volcano ማለት እዩ። ዝገርመኩም ኣብዛ ኑራ ሪዞርት ትበሃል ቦታ ኣላ፣ ኣብዛ ደብረ ዘይት ከባቢ። ኣብታ ከባቢ፣ ኣብዛ ከባቢ እዚኣ ዘላ almost ንእሽተይ ናብታ ጎቦ ድይብ ተኢልና እዛ ቦታ እዚኣ ክንረኽባ ንኽእል ኢና። ዘሎ ጥዑም ኣየር ዋው፣ it's just wow. ትሪእዎ ዘለኹም ቦታ ኸዓ ናይ ንህቢ ቆፎ እዩ፣ መዓት እዩ ዘሎ። ስለዚ ኣብዚ ኢና ክንስእል ማለት እዩ ሎማዓንቲ። ስለዚ ናይ ቅድሚ ስራሕ ምጅማርና ናይ መራሰኒት፣ ናይ መዋዕውዒት ነዛ ትሪእዋ ዘለኹም ህልም ዝበለት ጎቦ ክንጎይ ኢና። ስለዚ ሰለስቴና ዝቐደመ ትሮፊ ኣለዎ። ያ። ሬዲ? ሰለስተ። Oh, yo. I'm out, bro. ስዒሮምና ኣለዉ። ያ ግን ቦታ ኣይጠዓመናን። ቀዲሞም ቦታ ሒዞም ንሶም ግን ያው ጽቡቕ እዩ። መን እዩ ቀዳማይ? ስዲ? ኦ፣ ሃሪም ኣይገደፈልና ንክልቴና። ሶ ዓመፅ እያ እዚኣ። ሶ ዳርጋ ክልቴና ከም ዝሰዓርና። ኣውቲስታና የንፀርፅር ኣሎ እዚኣ። ብጎደፅ። ከም ትሪእዋ ዘለኹም ሎማዓንቲ ኢንጆይ ትመስል። ብሓንሳብ ንቐፅል። ሳብስክራይብ፣ ላይክ ኣይትርሳዕ። ድሕሪ ነዊሕ ትፅቢት እቶም መርዓውቲ ፋይናሊ መፂኦም ኣለዉ። እዚ ኩሉ ዝነበረና ጌም ቻሌንጅ ወዲእና ናብ ስራሕና ንኣቱ ኣለና። ከም ትሪእዎ ዘለኹም ጊምባል ይፈትሕ ኣለኹ። እዚ ጊምባል እዚ DJI RS4 እዩ። ካሜራ ኸ ንጥቀሞ ናይ ካነን ፕሮዳክት ካነን R5 እዩ። Which means 2020 ተዘርግሐ ናይ ካነን ሚረርለስ ካሜራ እዩ። ከም ትሪእዋ ዘለኹም ሂዝዋ ይመፅእ ኣሎ። እዚ ትሪእዎ ዘለኹም ቦታ ናይ ኑራ ፓርክ ይበሃል። I think ተዘይተጋግየ ኑራ ሪዞርት። እዚ ማለት ካብታ ዝነበርናላ ቦታስ ኦልሞስት 200 ሜትሮ፣ 300 ሜትሮ ዝኾነት እያ። ንሕናስ ነዚ ሓሊፍናስ ናብ ጎ ኢና ደይብና ነርና። ሶ ላይክ ፅቡቅ ቦታ እዩ። ከም ትሪእዎ ዘለኹም ብዙሕ መስኣሊ ቦታ ኣሎ። መርዓውትና ትሪእዎም ኣለኹም ኣቐሚጥናዮም። ፅቡቅ ፅቡቅ ሲት ንረክብ ኣለና ኣብዚኣ። ቲሸርት ተቐይዳ ኣላ። ዳርጋ ሓድሽ ነገር ንምፍጣር ክቃለስ ከለኹ ናይ ገረብ ጨንፈር ይቀይድዎ። ሶ ላይክ ቅደር ክዳን ጌርካ ከይትብሉኒ። ኣብዚኣ ትሪእዋ ዘለኹም የርእዮም ኣለኹ ከመይ ገይሮም ኣክት ክገብሩ ከም ዘለዎም። ሶ ላይክ ይደግምዎ ኣለዉ at the same time። ከም ትሪእዎ ዘለኹም መብዛሕትኡ ስክሪፕትድ እዩ። ያ፣ ቢኮዝ ፕሪ-ዌዲንግ ስለ ዝኾነ ብስክሪፕት ኢና ንህቦም ወይ ከዓ ከምዚ ተፀንዐ ምንቅስቃስ ንክገብሩ እዮም ጀስት ነተባብዖም ማለት እዩ። ሶ ከም ትሪእዋ ዘለኹም እዛ ገዛ እዚኣ ማራ ፅብቕቲ እያ። ኣዝየ ንስእሊ ካብ ትመርፆም ቦታታት ኣብ ደብረ ዘይት ካብ ዘለዉ እዚኣ እያ ማለት እዩ። ናይ ካሜራ R5 ማርክ 1 ናይ ካነን ፕሮዳክት ምስ 45 ሌንስ። እዚኣ ኸ ናይ RS4 ጊምብል እዩ። ኮምቦ እዩ። እዚኣ ትሪእዋ ዘለኹም 24-70 f2.8 ሌንስ እዩ፣ ብጣዕሚ ማለት እዩ። ሶ ስራሕና ነዚ ይመስል። ገዛ ገለ ትሪእዎ ኣለኹም ነዚ ኳ ዝመስል ሌንስ ዝብል። እቲ ገዛ ከም ትሪእዎ ዘለኹም ናይ ኣርት ጋለሪ ነይርዎ። I think ዝሽየጥ ስእሊ ኣብኡ ዝነበረ ዋጋ ተትሪእዎ ዋላ ብጣዕሚ እዩ ዘሰንብድ። ብጣዕሚ it's like እዚ ዓብዪ ስእሊ ትሪእዎ ዘለኹም ከባቢ 600,000 ብር ዋጋ ዝወፀሉ እዩ። ያ፣ ከም ትሪእዎ ዘለኹም እቲ ገዛ ንስእሊ is powerful። በቃ ዳርጋ ሚውዚክ ቪድዮ ወይ ከዓ ካልእ ናይ ኣርት ስራሕቲ ዳርጋ ዝተሰርሐ ምባል ይከኣል እዩ። ከምቲ ዘለዎ ፅቡቅ ቦታ እዛ ትሪእዎ ዘለኹም ማዕዲኹም ክትሪእዎ ከለኹም ካልኣይ እዩ። ፋይናሊ ስራሕና ወዲእና ንብረትና ንጥርንፍ ኣለና። እዚኣ ከምዛ ትሪእዋ ዘለኹም ያ፣ ናብ መኪና ንብረትና ፅዒና። ኣድካሚ መዓልቲ ነይሩ፣ ዘድክም መዓልቲ ነይሩ፣ ግን ያ፣ መሲኡ ከምታ ትሪእዋ ዘለኹም ንኸይድ ኣለና ናብ ገዛና ማለት እዩ። ስለዚ ናይ ሎማዓንቲ ቭሎግና ነዚኣ ትመስል። ካልእ መዓልቲ ግፍሕ ቢልና እንታይ ዓይነት ሴታፕ ንጥቀም፣ እንታይ ዓይነት ነገራት ኣብቲ ስራሕትና ነካትት ቤላ ጌርና ክንገልጾ ኢና። ስለዚ ናይ ሎማዓንቲ ቪድዮ ነዚ ይመስል ነይሩ። ተፈቲኹሞ ላይክ ግበሩ፣ ፕላስ ሰብስክራይብ ግበሩ። ብዛዕባ ፊልም ሜኪንግ ክትፈልጥዎ ትደልይዎ ነገራት ከዓ ኮሜንት ጸሓፉለይ፣ ቪድዮ ክሰርሐለይ። Thank you. Peace.